عوز السلام تانا تقبلنا زي يوتيوب قناه تعذبتنا خميت صنحنا زوان زدلنا زيناتات تحزلكم قريبا لخون مكتالكم بخبر عدب انف نوم على توزيناتات من تخبصحكم لايك شير سبسكرايب مقبر يترسع عالم لخوم محبر مهورات تجارو جيستيس حدش قلتي أبز جورو مجلت بجنرال تادس ورد زمرح جزيهم محدار تجراي نايشم وانت أوارح تانحت جم قلتو قداي تمزابل تحويس أب تخلل بوانا نتزل على زلو حتوتات بمسرة سمع سلام بريتوريا فتح خرق ويقبا زبلت مجلت إناي تجزيهم محدار نايشم وانت ورح تانحت زملكة سفح ريبورت غريبو جنرال تادس ورد أبز مرح ومحدار ترير زبلنا قفيتها زغربة إز ريبورتر ناي ميديانات إنت بموسان كومون ناي تقاومت بوليتيكات بارت من قصاص بمتقوالن كسولا إذن ما مسمرح سمعنا سلام زكارن مخانه ملخيتو ممحدارو كاب غزينا بغزي اقلالنا خونه موطي اب هزواو تكالات زي قبا ايد اتاونت وسيد خبل محبر مهورات تجارو خص سمعوا ناي جنرال تادس ورد محدار ابز حلف شمونت اوارح نحقاوي حتى حبرتسب حيلي ملسخب صنيح خبل اتمغلط نغيفو اذن حيلي اكايدا ناي تግራይ صص حيلتات نخلت خفيلوم زبل خوينم حجي تمكفال እና ገደደ ምምጹ ትመግለጽ ገሊጹ ፖለቲካው ወተደራውን አማራር ሐታት ውሳና ወሃባ ግዚያው محدار تقاطيروم صنيحو زبل اتمغلጽ يصط حيلتات ام محدار ጉዳያት ኢዶም በመታው ንስምዕ ሰላም ፕሪቶሪያ ንድሕሪት ገፊዑም ወዩ خبل GSTS አመልኪቱ اتمغلጽ ወሲኹ ምስ ፌደራል መንግስት ዘሎ ፍልሊ እናሰፍሐ መጽዩ ዳግም ጥርጣረ ተፈጢሩ خبل ገልጹ እዚ ድማ አሞንጎም محدارም ፌደራል መንግስትን ዘይምትእማን ብምስፋሕ ማሕበራዊ ፖለቲካዊ ውጥረታት እና ባእሰ ህዝቢ ናብ ግጭት ናይ ምምላስ ስጋት እናወሰኸ መምጽ ይገልጽ ማሕበር ምሁራት ተጋሩ በዚ መግለጽዩ እዚ ፍልሊ ብህጹጽ መፍትሒ እንተ ዘይረኺቡ ኣብ ትኽልል ዘሎ ምክፋል ናብ ካሊ ዙር ግጭት ክመርሕ ይኽእል እዩ خبل አጠንቂቁም بخالي وجن زحلف عامت مجابيت 10 عامت تمرت نايت خلل قداماي غزيوم محدار بريزيدنت خوينم استشمو عيتو جيتاچو ردا خاب حلافنت كم استسانابوتو دحر مغلاص حدا معلت صنيح جنرال تادس ورد ناب تግራይ ክልል غزيوم محدار ኮይኖም مشامم يفلط جنرال ካብ شموتم شومونቶ ወርሒ ዘቁጠሩ ኮይኖም ኣብ ትኽልል ዳግም ናይ ግጭት ስጋት ተፈጢሩ بوجن فيدرال መንግስትን ሕወሓትን ክስታት እናቀረቡ ይርከቡ ناي جنرالات مخري أبدي سوا كابستو سنة جزي ندحر ناي إثيوبيا منجست وتدرا والدبلوماسية وتتناخير يرلو أبز حلف خلطة معلتات بازازي إز أمريكا وأفريكا جنرال داغفين أندرسون استمر حلوخ أبدي سوا ترخيو مس ناي إثيوبيا لعلوت وتدرا أمر راح مخري 5 جبر ذكر خوينو تمال الدما ناي فرنساي مدريد أور أزازي بيرشيل أدي سوا 5 أتو زملاخت ديناوتيو ناي فرنساي جنرال أبدي سوا زاتو ناي أمريكا جنرال أبدي سوا أبزلو لوانيو بخالي وجن مينستر مكل خال إنجنير عائشة محمد تمالي ناب قطر امريحن مسلسه معلتات زصنحنا يسرح مبصح يتبايل مينستر مكلخال بزناي دوها غعزن مس مكتل قدام مينستر مكلخال قطر الشيخ سعود بن عبد الرحمن بن حسن التاني زتز جبرا مخانن تفليتو ات زت زرزر حبريتا كونت زيوطلو ناي كلتين هاجرات وتدرهم تحبار زملكت يتبايل بخالي وجن بعزاز مدر طور فرنساي جنرال بيير شيل استمرح وجللوخ اديس اباتي مس حلقه صف سراويت فيلد مارشال برهان جلا مخريز جبر مخان تفليتو ات مخري او تدراو متحبار كلتين هاجرات زتكوره 5 نبره تقليتو فرنساي نحيل بحر إثيوبيا مليس كان مودامس إثيوبيا بحوار مسرح قدم عامتات ختمه زنبرت هاجر مخانا ذكري اتا هاجر قدامي مسرابي حمد ناب سلطان مسمطو بحدش ملك عبس تودب حيل بحر إثيوبيا ادالوت تساتفتن مغبار كتما امبيرا زنبرت خوين غنا خوينات تግራይ مفندو نت مسرح كمز تعغاغولو قدم حجي زنبرو صبصابات يردو بتغزينا حيل بحر مليس كان مودام مسرح فرنساي إثيوبيا بلوجستيكن سلطانان اتحجز كونتات كم زنبرت ገለጸ ዝነበረ ምዃኑ ይዝከር ይኹን በርና ኃይል ባሕሪ መሰረት ዝገበር ርክብ ኢትዮጵያን ፈረንሳይን ሕጂ ኣብ ዘሎ ደረጃ እንታይ ይመስል ንዝብል ዝተብራህረ ሓበሬታ የለን ፈረንሳይን ኢትዮጵያ ብሓባር ብምዃን ኣፍሪካ ዝምልከት ሓደ ወተደራዊ ኣኼባ ንምድላው ይሰርሓ ከም ዘለዋ ዘመላኽት ሓደ ዜና ብኣፍሪካን ኢንተለጀንስ ተለቂቑ ከም ዝነበረ ይዝከር እቲ መግለፂ እቲ ኣኼባ ዝካየድ ኣብ ኣዲስ ኣበባ ምዃኑ ኣፍሊጡ ነይሩ ምናልባት እቲ ሓደ ናይ ፈረንሳይ ወተደራዊ ኣመራርሓ ጉዕዞ ኣዲስ ኣበባ ምዚ ዝተተሓዘ ክኸውን ይኽእል እዩ እዚ ዝዳሎ ወተደራዊ ኣኼባ ኣፍሪካን ካፕቴንስ ሳሚት ዝብል سيام استوها وتدراو غباي بزعوا مدلو تاخيبا حج زلو مسرح قلت ايكونن ناي فرنساين اثيوبيان حلقه ستاف سراويت حويسو ناي نيجيريان سينيغالن بينين كاميرون اوغاندان رواندا حلقه ستاف سراويت زركبلو مخانم تقدم اوارح زوت ناي افريكان انتليجنس ابصاب املخيت نيرو بزنا اديس ابا لعلوت وتدراو امررح اخيبا بعودي اندستر مكلخال استوافر ناي فرنساي لعلوت وتدراو امررح غعزو مخكرن مزيست تحاز خوني خلي زبل قمه تحضيرلو حج ناي فرنساي مدر طور ازازي جنرال بيير شيل ناي اديس ابا غعزو حدا خاب تقدم حجي ناي كلتين هاجرات مرحت زغورو وسمع سعيب استجبر غعزو يتبايلو
ናይ ኢትዮጵያ ግዛት ኤርትራ ናይ ኣሜሪካ ኣከራኻሪ ካርታ ኣብ ኣዲስ ኣበባ ዝርከብ ኤምባሲ ኣሜሪካ ግልጽ ዝገበሮ ናይ ጀነራል መልእኽቲ ከቢድ ስቕታ ፈጢሮም። በዚ ቪድዮ መልእኽቲ ብዙሕ ክፋል ኢትዮጵያ ኣብ ግዛት ኤርትራ ክካተት ምግባር እዩ ስቕታ ዝፈጠረ። ጉዳይ ብዙሕ ሕቶታት ምስ ተሰዓበ እቲ መግለፂ ብኤምባሲታት ተሰሪዙ ኣሎ። ምስ ቀዳማይ ሚኒስትር ኣብይ ኣሕመድን ፊልድ ማርሻል ብርሃኑ ጁላን ብተኸታታሊ ዝመኸሩ ናይ ኣሜሪካ ኣብ ኣፍሪካ ኣዛዚ ጀነራል ዳግቪን ኣንደርሰን መልእኽቶም ዝተመሓላለፈሉ መግለፂ ምስ ካርታ ኢትዮጵያን ኤርትራን ዝተተሓዘ ስቕታ ፈጢሮም። እቲ ኣከራኻሪ ካርታ ልዑል ትኹረት ምስ ወሰደ ናይቲ ኤምባሲ መግለፂ ተሰሪዙ። ኣብ ሰሙን ናይ ኢትዮጵያን ኤርትራን ውጥረት ምስ ተተሓዘ እዚ ካርታ ኣብ ማሕበራዊ ሚድያ ገጻት ብሰፊሕ መዛረቢ ኣጀንዳ ኮይኑ ይርከብ። ብወገኑ ኣክቲቪስት ኤርትራውያን ነዚ ካርታ ልዑል ደገፍ ዝህቡ ብዙሓት ጽሑፋትን እናተዘዋወሩ ዝርከቡ ኮይኖም ብኻሊእ ወገን ናይ ኣሜሪካ ኤምባሲ መግለፂኡ ምስራዙ ጽቡቕ ስግምቲ ምዃኑ ብምጥቃስ ኤምባሲኡ ኣብ ጉዳይ ግልጽ መብርሂ ክህቡ ዝሓተቱ መልእኽትታት ብወገን ኢትዮጵያ ይስማዕ ኣሎ። እዚ ካርታ ከም ናይ ኢትዮጵያ ኩሉ ናይ ጎረቤት ሃገር ሱዳን እዋናዊ ኩነታት ዘይማእኸለ ካርታ ዝጥቀም ኮይኑ ሱዳንን ደቡብ ሱዳንን ከም ሓደ ሃገር ገይሩ ኣቕሪብዋ። እዚ ከምዚ ኢሉ ከሎ ናይ ኣሜሪካ ኣዛዚ ጀነራል ዳግቪን ኣንደርሰን መንግስቲ ኣሜሪካ ኣብ ቀርኒ ኣፍሪካ ንምርጋእ ዘለዎ ቆራጽነት ምርኣይ በሰሙን ኣብ ኣዲስ ኣበባ ምእታዎም ኣብ ኣዲስ ኣበባ ዝርከብ ኤምባሲ ኣሜሪካ በቲ መግለፂ ኣመላኺቱ። ጀነራል ኣንደርሰን ኣብ ጻኒሕቶም ምስ ቀዳማይ ሚኒስትር ኣብይ ኣሕመድን ምስ ናይ ፊልድ ሓለቓ ስታፍ ሰራዊት ፊልድ ማርሻል ብርሃኑ ጁላ ሓዊሱ ምስ ናይ ኢትዮጵያ ላዕለዎት መንግስታት ወተሃደራዊ ኣመራርሓታት ምዝታዮም ተገሊጹ። ኤምባሲኡ ኣብ ዘርግሖ ቪድዮ ጀነራል ኣንደርሰን ናብ ኢትዮጵያ ዝመፅሉ ቀንዲ ምክንያታት ናይ ሓባር ስጋኣታት ብምፍጣሮም ምዃኖም ገሊጹ። ጀነራል ክዛረቡ ከለዉ ሎሚ እዚ ዝመጻኹሉ ቀንዲ ምክንያት ናይ ሓባር ስጋኣታት ስለ ዘለዎ እዩ። እዞም ስጋኣታት ብሓባር ንምፍታሕ ኣፍሪካውያን መሻርክትን ንምብቃዕን እዚ ተረኺበሉ ኢሎም ኣብ ምብፅሖም ምስ ቀዳማይ ሚኒስትር ኣብይ ኣሕመድ ምርካቦም ዘረጋግጹ። እቶም ኣዛዚ ናይ ሓባር ስጋት ኣብ ዝኾነ ፀረ ሽበርተኝነት ንዞባዊ ምርጋእን ብሓባር ከመይ ኣበርክቶ ክንገብር ከም እንኽእል ተዘራሪብና ክብሉ ኣርድዮም። ጀነራል ወሲኾም ንኢትዮጵያ እዞም ክልተ ጉዳያት ሽበርተኝነት ንምርጋእ ንምቅላስን ወሰንቲ ሃገር እያ ክብሉ ናይ ኢትዮጵያ ቁልፊ ተራ ኣጉልዮም። ኣብ ምብራቕ ኣፍሪካን ኣብ ሳሕልን ኣብ ምዕራብ ኣፍሪካን ወሰን ባሕሪ ክልላት እናወሰኸ ዝመፅእ ናይ ኣሸባርነት ምንቅስቓስ ንምቅላስ ዝግበር ናይ ሓባር ፃዕሪ ካብ መጠን ንላዕሊ ኣለ እዩ ዝበሉ ጀነራል ኣንደርሰን እዚ ዘተ ምስ መራሕቲ ኢትዮጵያን ምስ ሕብረት ኣፍሪካን ኣጠናኺሮም ከም ዝቆፀሉ ተዛሪቦም። ኤምባሲ ዘርግሖ ቪድዮ ጀነራል ምስ ፊልድ ማርሻል ብርሃኑ ጁላ ህያብ ክለዋወጡ የርኢ። ሕጂ ዘሎ ናይ ጀነራላት መልእኽቲ ካብ ኩሉ ናይ ኤምባሲታት ማሕበራት ገጻት ዝወረደ ኮይኑ እዚ ዝኾነ ድማ በዚ ቪድዮ ዝተረኣየ ናይ ኢትዮ ኤርትራ ካርታ ብዝተፈጠረ ስቕታ እዩ። ኣብ ኣሜሪካ ኣፍ ደገ ቤተ መንግስቲ ወይ ዋይት ሃውስ ናይ ተኹሲ ድምፂ ከቢድ ራዕዲ ፈጢሮም። ትማሊ ረቡዕ ድሕሪ ሰዓታት ኣብ ዋሽንግተን ዲሲ ካብ ዋይት ሃውስ ብውሕድ ርሕቀት ኣብ ዝርከቡ ናይ ፍራንጎት ሜትር ጣብያ ኣፍ ደገ ኣብ ልዕሊ ክልተ ናይ ብሄራዊ ሓለዋ ኣባላት ተኹሲ ተኸፊቱ። ናይ ዋሽንግተን ፖሊስ እቲ መጥቃዕቲ ዝተሓሰበሉ መጥቃዕቲ እዩ ኢልዎ ኣሎ። በቲ ተኹሲ ዝተወቅዑ ብሄራዊ ሓለዋ ወታደር ኣብ ዘተሓሳስብ ናይ ጥዕና ኩነታት ከም ዝርከቡ ተዛሪቡ። እቲ ተጠርጣሪ ቅድም ኢሉ ኣብ ሓደ ሓለዋ ወታደር ተኹሲ ዝኸፈተ ኮይኑ ንሱ ሰሚዖሞ ኣብ ዝመፁ ካልኦት ብሄራዊ ሓለውቲ ወታደር መጥቃዕቲ ምስፍሑ ናይ ከባቢ ፖሊስ ኣፍሊጡ። ረቡዕ ድሕሪ ሰዓታት ብዝተፈጸመ መጥቃዕቲ ምክንያት ናይ ዋይት ሃውስ ብግዝያዊ ተዓፅዩ ከም ዝነበረ ዝተገለጸ ኮይኑ ብምሸት ምስጋና ታንክስ ጊቨን ዋዜማ ኣብ ዋሽንግተን ዲሲ ዝርከብ ግዙፍ ኣየር መንገዲ በረራ ክቋረጽ ተገይሩ ተባሂሉ። ኣብቲ መጥቃዕቲ እዋን ኣብ ፍሎሪዳ ግዛት ዝነብሩ ናይ ኣሜሪካ ፕሬዚዳንት ዶናልድ ትራምፕ መጥቃዕቲ ዝተፈጸመ ውልቀ ሰብ ዝኾነ ይኹን ነፍሲ ወከፍ ሒሳብ ኢሎም ኣለዉ። ቢቢሲን ሲቢኤስን ዝተባሃለ መራኸቢ ብዙሃን ከም ዝበለዎ ብኤውሮፓ 2021 ናብ ኣሜሪካ ዝኣተው ረሃማንላ ከዋን ዝተባሃለ ኣፍጋኒስታናዊ ውልቀ ሰብ ኣሜሪካ ንመጥቃዕቲ ተጠርጣሪ ጌራቶላ ኢሎም። በዚ ዝተፈጠረ ርብርብ እቲ ተጠርጣሪ ብጥይት ምቑሳሉ ተረጋጊጹ። ሲቢሲ ኒውስ ሕጊ ኣኽበርቲ ምንጭታት ጠቒሱ ከም ዝገለጹ እቲ ተጠርጣሪ ኣብቲ ቦታ 4 ግዜ ተወቂዑ። ፖሊስ በቲ ሰዓት ተጠርጣሪ ኣብ ትሕቲ ቁፅር ውዒሉ ኣብ ሆስፒታል ሕክምና ይግበረሉ ከም ዘሎ ፍሊጡ። ዶናልድ ትራምፕ መጥቃዕቲ ዝፈጸመ ዋግኡ ምኽፋል ከይተረፈ ንብሄራዊ ሓለዋ ድሕነት ናብ ፈጣሪና ንጸሊ ክብሉ ብትሩዝ ሶሻል ገጾም መልእኽቶም ኣመሓላሊፎም። ናይ ሽብር ኣባላት ኣብ ሶማልያ ብሄራዊ መታወቂያ ይውፅለው። ኣብ ሶማልያ ናይ ሽብር ጉጅለ ብዝኾነ አልሸባብ ኣባላት ሓድሽ ናይ ሶማልያ ብሄራዊ መታወቂያ ካርድ ከውፅኡ ትእዛዝ ምትሕላፉ ተነጊሩ። ናይ ሶማልያ ድሕነት ትካል ናይ አልሸባብ ኣባላት ብሄራዊ መታወቂያ ከውፅኡ ምእዛዞም ከም ዘፍለጡ ናይ ሶማልያ ፕሬዚዳንት ሓሰን ሼክ መሐመድ ኣብ ዝሰሙን ሶልስ ገሊጾም። ኣብ ሶማልያ ቀጻሊ ሃገራዊ ቀዳማይ ዝኾነ ሓደ ሰብ ሓደ ድምፂ መረፃ ስዒቡ ብሄራዊ መታወቂያ ምሃብ ዝጀመረሉ ኩነታት ተመልኪቱ ኣብ ዝተኸይደ ኣኼባ ዝዘተዩ ፕሬዚዳንት ነዚ ዘገርም ጉዳይ ልዕሎም። ናይ ባዮሜትሪክ ዝድግፍ ብሄራዊ መታወቂያ ናይ ኣጻብዕቲ 10 ናይ ገጽ ምስልን ዝምዝግቡ ምዃኑ ዝገለጹ ኮይኖም ምዝገባ ሰበስልጣን ብሽብር ተግባራት ዝተዋፈሩ ንምፍላይ ከም ዝሕግዝ ተዛሪቦም።
ሕጂ አልሸባብ አባላት መታወቂያ ከውፅኡ ምእዛዙ እቲ ፕሬዚዳንት ብፅቡቅ ተቀቢሎሞ ፕሬዚዳንት ሓሰን ሼክ መሐመድ ብስሓቅ ተሰንዮም ብዛዕባ ጉዳይ ዝተዛረብሉ ኮይኖም ይውሰዱ ናይ ኣጻብዕቲ ዓሽሮኦም ገጾምን ተፈልዩ ይፍለጥ ንሳቶም ኣሸብርቲ ዝኾኑ ናይ ሶማልያ ዜጋታት እዮም መታወቂያ ብደንቢ ይፈልዮም ክብሉ ተዛሪቦም ፕሬዚዳንት ሓሰን ሼክ መሐመድ ናይ ብሄራዊ መታወቂያ ፕሮግራም ድሕነት ከም ዝተጠናኸረ ኢኮኖሚ ከም ዝዕቢ ከምኡውን ሽበርተኝነት ሕገወጥን ናይ ገንዘብ ዝውውርን ካልኦት ገበናት ንምቅላስ ከም ዝሕግዝ ነብሩ እዮም ብተወሳኺ ገበነኛታት ናብ ወፃኢ ሃገራት ምጓዓዝ ናብ ካልኦት ሃገራት ስጋኣት ከይፈጥሩ ንምክልኻል ከም ዝሕግዝ ጠቂሞም ብሄራዊ መታወቂያ ንዘይብሎም ውልቀ ሰባት ኣገልግሎት ዝህብ ዝኾነ ይኹን ኣካል ሽብርተኝነት ወይ ገበን ከም ዝድገፍ ተቆፂሩ ተጠያቂ ከም ዝኸውን ጠንቂቖም ፕሬዚዳንት ሶማሊ ከም ዝገለጽዎ ነዚ ውሳኔ ሃገራዊ ዕድል ክጥቀሙሉን ብተወሳኺ ኣተሓሳስዮም ኣብ ምዝገባ መስርሕን ሙስናን ምንባሮም ኣሚኖም ናብ መታወቂያ ማእኸላት ንምእታው ናይ መእተዊ ትኬት ዝሸጡ ወይ ኮነ ኢሎም ነዊሕ ሰልፊ ዝፈጥሩ ውልቀ ሰባት ኾኒኖም ስርሖም ገዲፎም ንምምዝጋብ ዝመፁ ሰባት ብምትእጓል ትርፊ ንምርካብ ዝምክሩ ሰባት ዝረኸቡ ኣታዊ ሕጋዊ ወይ ሓላል ኣይኮነን ክብሉ እዮም ተዛሪቦም ዝኸበርኩም ቤተሰብና ሎሚ ዝሓዝናዮም ርእሰ ጉዳያት ኣብዛዚምና ኣለና ላይክ ሼር ኮመንት ብምግባርን ቻናልና ድገፍኩም ብምግላጽ ከይትርስዑና ብልና ምስ ካልኦት ሓበሬታታት መሊስና ክሳብ ንራኸብ ስሰናይ ተመና ንሰነበተኩም